سلام زخبركم تخطاطلتنا على توزينا سبورت المهام አሰልጣኒ ዲዴር ዲሻምፕ አቤናይ ቦታ ከም ዝጻውተኒ ፈልጥ ይክብል አጥቃይ ባርሰሎና አንቶኒ ግሬዝማን ናብ ሓድሽ አሰልጣኒዩ ሮናልዶ ኮማን መልእኽቲ ሕሊፎም ኣብ ልዕሊ ክሮኤሽያ ሸቶ ዝመዝገበ ወዲ 29 ዓመት አንቶን ግሬዝማን ብኣሰልጣኒዩ ዲሻምፕ ኣብ ማእከላይ ስፍር ምጥቃዕ ኣብ ጎኒ አንቶኒ ማርሻልን ኪልያን ሚባፐን ዝተሰለፈ ኮይኑ ብቕዓቱ ከርኢ ኣይተጸገመን እዚ ዝሓለፈ ዓመት ብ108 ሚልዮን ፓውንድ ካብ ኣትሌቲኮ ማድሪድ ዝተዓደገ ግሬዝማን ናብዛ ካታሊናዊት ክለብ ካብ ዝመጽእ ንድሓር ብጸግዒ ወፂኢ ክጻወት ተገዲዱ ምህላው ነቲ ኣብ ናይ ቅድም ክለቡ ኣትሌቲኮ ዘርእዮ ዝነበረ ብቕዓት ክደግም ኣይከኣለን ድሕሪ ዚ ፀወታ ምስ ኤኤስ ኣብ ዝገበሮ ቃለመጠየቅ ግሬዝማን ከምዚ ኢሎም ኣሰልጣኒ ዲሻምፕ ኣብ ልዕለይ ብዘለዎ እምነትን ኣበየ ፃወትን ስለ ዝፈልጥን ዓቕመይ ከርኢ ኣይፅገምን እየ ብምባል ብተዘዋወር መገዲ ኣብ ባርሰሎና ባኺኑ ከም ዘሎ ናብ ሮናልዶ ኮማን መልእኽቲ ኣሕሊፎም ኣብዚ ዝመርፆ ቦታ ክስለፍ እንከሎ ግሬዝማን ንዝፈጥረሉ ባህታ ክገልጽ እንከሎ ድማ ኩዕሶ ትመፀኒ ኣውሪደ ብዝግባእ ይሃርማ ባህታ ፈጢሩ ለይፃወት ደስ ድማ ይብለኒ ኢሎም ግሪዚ ኣብ ሰኪዐት ክሮኤሽያ ዝምዝገባ መበል 33 ሸቶ ንሃገሩ ኮይና ንራብዓይ ብሉፅ መዝጋብ ዝሃገራዊት ጋንታ ዴቪድ ትሬዚገት ክርክቦ ሓንቲ ሸቶ ትርፎም ንትሬዚገት ምስ ሓለፈ ኣብ ቅድሚኡ ብብዝሒ ሸቶታት ጠጠው ዝብሉ ሳልሳይ ሚሸል ፕላቲኒ ብ41 ሸቶታት ካልኣይ ኦሊቪየ ጅሩድ ብ42 ሸቶታት ቀዳማይ ቲየሪ ሄንሪ ብ51 ሸቶታት እዮም ኣብ ሃገሩ እዚ ዓይነት ክብሪ ዘለዎ ግሬዝማን ኣብ ባርሰሎና ግን ኣብ 51 ፀወታት ኣካይድዎ ዘሎ 15 ሸቶታት ጥራይ ብምዝጋብ ክሳብ ሕጂ ፀላው ተፃወታይ ክኸውን ኣይከኣለን ምክንያቱ ድማ ከንቲ ኣቐዲሙ ክገልፆ ፀንሐ ኣብ ዝመርፆ ቦታ ክፃወት ስለዘይሓገዝዎ እዩ ነዚ ምሕፅንታ ስሚዒ ዘሎ ኣሰልጣኒ ባርሴሎና ሮናልዶ ኮማን ኣብ ቅድሚት ምስ ሜሲ ከላፍኖ መሪፅዎ ንዘሎ ኣንሱፋቲን ተደፊኡ ዝኣትዎም ኮቲንዮን ኣልዩ ንግሬዝማን ኣብዚ ጥዕመኒ እዩ ዝብሎ ዘሎ ቦታ ከፃውቶ ትፅቢት ኣይግበርን ናይ ቅድም ኣካፋል ማንቸስተር ዩናይትድ ኣንዱ ሄሬራ ዝርከቦም 7 ተጻወቲ ፈረንሳዊት ክለብ ፒኤስጂ ብሕማም ኮሮና ኣብቲ ክለቦም ሰሉስ ምሸት ኣንጻር ማንቸስተር ዩናይትድ ተካይዶ ግጥም ኣይክስለፉን እዮም ሄሬራ ዝሓለፈ ዓመት ብነፃ ዝውውር ናብዛ ፈረንሳዊት ክለብ ድሕሪ ምግዓዙ ኣብዚ ኣንጻር ፅቡቅ ገይሩ ዝፈልጦም መፃወቱ ዝነበሩ ከካይዶ ብሂጉ ዝነበረ ግጥም ክህሉ ይኮነን እቶም ካልኦት ተጻወቲ እዛ ክለብ ብተመሳሳሊ ነዚ ፀወታ ኣማዕድዮም ዝርእይዎ ድማ ጁልያን ድራክስለር ማርኪኒዮ ማርኮ ቬራቲ ቲሎ ኬሄረር ከምኡ ድማ ማውሮ ኢካርድንዮም ብዘይካዚ ሓድሽ ኣባል ፒኤስጂ ፖርቹጋላዊ ዳንኤሎ ፔረራ ምስ ሮናልዶ ተተናኺፍካ ብምባል ካብ ፀወታ ምእላዩ ተፈሊጡሎም በንጻር እዚ ኡራጋያዊ ኤዲሰን ካቫኒ ኣብዛ ክረማት ኮንትራት ውድቕ ምስ ገበረቶ ፒኤስጂ ማልያ ማንቸስተር ዩናይትድ ለቢሱ ክፋለማ ኣብ ቀዳማይ ፀወትኡ ክረኽባ ትፅቢት ኣሎም ኣብ ፈረንሳ እናገደደብ ዝመፅእ ዘሎ ለብዒ ኮሮና ቫይረስ ፕረዚደንት ማኑኤል ማክሮን ካብ ሰዓት 9 ምሸት ክሳብ ንግሆ ሰዓት 6 ዘሎ ሰዓታት እቶም ዋጁ ዝፍለጥ እዮም ኢጣልያዊ ጋዜጠኛ ጃን ሉካ ዲማርዚዮ ኣሕቲሙ ኣብ ዝዘርጋሕ መፅሓፉ ሪያል ማድሪድ ናብ ማዕከና ዜና ዘይወፀ ንኣርጀንቲናዊ ሊዮነል ሜሲ ካብ ባርሰሎና ናይ ምዕዳግ ፈተና ኣካይዳ ነይራ ክብል ኣስፊሩ እዚ ኣብ 2018 ፅንፅንታ ኮይኑ ተዘሪቡሉ ዝነበረ ግን ከዓ ጭብጥ ስለ ዘይነበሮ ብዙሕ ዘይተዋዕወዐ ፈተነ ሪያል ማድሪድ ኣብዛ መፅሓፍ እዚ ጋዜጠኛ ብዝስዕብ ኣገላልፃ እዩ ሰፊሩ ዘሎ ፕረዚደንት ፍሎረንቲኖ ፔረዝ ንምዕረይ ስቴድየም ሳንቲያጎ በርናቦ ተባሂሉ ተፈልዩ ንዝነበረ 250 ሚልዮን ኤሮ ባጀት ንሜሲ ክዕድገሉ ፈቲኑ ምስቲ ኣርጀንቲናዊ ዝተኸየደ ርክብ ግን ቅፅበታዊ መልሲ ተፃወታይ ማልያ ማድሪድ ክለብ ብሳይኮንኩን ግዜኹም ኣይተጥፍኡ ዝብል እዩ ነይሩ ይብል ሪያል ማድሪድ ነዚ ፈተነ ዘካየደትሉ እዋን ናብ ኣብላልነት ሻምፒዮንስ ሊግ ቅድሚ ምምላሳን 4 ወናጩ ኣብ 5 ዓመታት ቅድሚ ምልዓላ ናብ ዝነበረ እዩ እዚ ጋዜጠኛ ነዚ ኣብ መፅሓፉ ኣስፊርዎ ዘሎ ሓበሬታ ምንጩ ግሉፅ ኣይኮነን ካብ ዜና ሊዮነል ሜሲ ከይረሓቕናን ከለና ኣብዚ ግዜ ሸቶታት ናይ ምዝጋብ ሸውሃቱ ቀኒሱ ከም ዘሎ ተዛሪቦም ኣብ
ኣብቲ ምስ ላጋዜጣ ፖደርሳ መጋዚን ዘካየዶ ዝር ሜሲ ሎምሎሚ ሸውታት ናይ ምዝጋቦን ናይ ጎዲል እዩ ብዝከኣለኒ ጋንታ ንምሕጋዝ ምስራሒ ድልየተይ ብምባል ኣብ ባርሴሎናን ኣርጀንቲናን ኣመዝጊቦ ዘሎ ሸውታት ዕጉብ ምህላው ኣረድ እዩ ንሃገራዊት ጋንታ ኣርጀንቲና መበል 71 ሸውቶ ዝመዝግበላ ሜሲ ናይ ኩሉ ግዜ በዓል ክብሪ ወሰን ኣመዝጋቢ ሸውቶ ባርሴሎና እዩ ማንቸስተር ዩናይትድ ነቲ ኣብዛ ክራማት 40 ሚሊዮን ፓውንድ ከፊላ ዝዓደገቶ ሆላንዳዊ ዶኒ ቫን ደ በክ በይናዊ ስሩዕ ልምምድ ክትምድበሉ ምዃና ጋዜጣ ዘሰና ፍሊጣ ኣብ ሰለስተ ቀዳሞት ፀወታት ፕሪምየር ሊግ ክለቡ ካብ ፈለማ ክስለፍ ዘይከኣለ ዘሎ ቫን ደ በክ ሶልሻየር ኣብ ጥቕሚ ከውዕሎ ብዘይምኽኣሉ ብደገፍትን ተንተንትን ብተደጋጋሚ ክንቀፍ እኳ እንተፀንሐ ዩናይትድ ግን ንሓደ ወርሒ ዝኸይድ ንደበክ ፍሉይ ልምምዳት ክስርዓሉያ ትብል ንውሽጣዊ ሓበሬታ ዝበርበረ እዛ ጋዜጣ እዚ ልምምድ ኣብ ክልተ ነገራት ዘተኮረ ክኸውን እዩ ንቅልጣፈ ፕሪምየር ሊግ ክወሃድ ዝገብሮ ኣብ ፍጥነት ዘተኮረ ከምኡ ድማ ጨዋታት ኣካላቱ ንምውሳኽ ዝኽእሎ ኣብ ኣካላዊ ብቕዓት ዘተኮረን እዩ ነዚ ንክመልኽ ድማ ፍሉይ ዓላሚ ክትምድበሉ ምዃና ይግለጽ ዩናይትድ ኣብ ትንፋዝ ተጻወታይ ዕግብ ትላይ ዝበሃል ከምዚ ዓይነት ልምምዳት እዛ ጋንታ ኣቐዲማ ኣብ ክርስቲያኖ ሮናልዶን ብሩኖ ፈርናንደዝን ምፅእ ምስ በሉ ተጠቒማትሉ ነይርያ ዶኒ ቫን ደ በክ ንክለብ ኣያክስ ኣምስተርዳም ኣብ 175 ፀወታት ዝተሰለፈላ ክኸውን ከሎ ማልያ ሃገሩ ለቢሱ ረቡዕ ምሸት ሓደ ብሓደ ኣብ ዝተዛዘመ ግጥም ኣብ ሰኪዔት ኢጣልያ ሸቶ ክመዝግቡን ተራእዩ ድሕርቲ ማቴዎ ጉንዱዚ ካብ ሃገራዊት ጋንታ ትሕቲ 21 ዓመት ፈረንሳ ኮሮና ሒዙ ናብ ክለቡ ሄርታ በርሊን ዝተመልሰሉ ምስኡ ኣብታ ጋንታ ዝቕነየ ብማንቸስተር ሲቲን ማንቸስተር ዩናይትድን ንክዕደግ ዝተሰርሐሉ ተኸላኸላይ ሰብያ ጁልየስ ኮንደ እውን ብኮሮና መትሓዙ ጋንቱኡ ፍሊጣ በዚ ድማ ኣብቲ ክለቡ ኣንጻር ቸልሲ ተካይዶ ናይ ሻምፒዮንስ ሊግ ፀወታ ክበኩር እዩ እዚ ወሳኒ ተኸላኸላ እያ ብዘይካዚ ወዲ 21 ዓመት ኮንደ ጋንቱኡ ኣብ ግጥም ላሊጋ ኣንጻር ኤባርን ግራናዳን ኣብ ተካይዶ ፀወታት እውን የለን ሰብያ ፅዋ ኢሮፕያን ሊግ ክትዓትር መሪሕ ተራ ዝተፃወተ ጁልየስ ኮንደ ኣብ መወዳእታ ሰሙን መስርሕ ምስስጋር ተፃወቲ ናብ ማንቸስተር ሲቲ ንምስስጋር ተሰሪሕሉ ክሰልጥ ኣይከኣለን ብሂግዎ ዝነበረ ፔፕ ጓርዴላ ድማ ንዕኡ ምስ ከሰረዩ ንፖርቹጋላዊ ሩበን ዲያዝ ካብ ቤነፊካ ዘፈርሞም ኣብ ተወሳኺ ዜና ኣብ ሓደ እዋን እቲ ዝስዕብ ፔለ ተባሂሉ ተገሊጹ ነይሩ ሕብራት መንግስታት ኣሜሪካን ጋናን ተባኢሰናሉ ንኣሜሪካ ሓርዩ ማንቸስተር ዩናይትድ ንመጻኢኡ ተዓዚባ ብሰር ኣሌክስ ፈርጉሰን ከም ሮናልዶ ክዓቢ ዓዲጋቶ ካብ ድሕርዚ ኩሉ ንድሕሪት ኮይንዎም ኣብዚ ግዜ ገና ወዲ 31 ዓመት እናሃለወ ምስ መበል 15 ክለብ ተጸንቢሩ እዛ ጋንታ ኣብ ሽወደን እትርከብ ናይ ገፈፍቲ ዓሳ ክለብ ኦስትራልያን እትበሃል እያ ክለብ ኦስትራልያን 400 ሰባት ኣብ ዝቕመጥዋ ንእሽተይ ከተማ ተደኩና እትርከብ ጋንታ እያ ፍሬድ ኣዱ ገና ወዲ 14 ዓመት እንከሎ ኣብ ፀወታ ኩዕሶ እግሪ ሕቡራት መንግስታት ኣሜሪካ ምስ ተሰለፈ ዓለም እዩ ኣዛሪቡ ነይሩ ኣብዚ ናይ 17 ዓመታት ናይ ፀወታ ጉዕዝኡ ከምቲ ኣቐዲሙ ዝተጠቕሰ ኣብ 15 ክለባት 9 ሃገራት 3 ኣህጉራትን ኮሊሉ እዩ እዛ ተፀንቢሯ ዘሎ ናይ ገፈፍቲ ዓሳ ጋንታ ኣብ ሳልሳይ ዲቪዝዮን ፀወታ ኩዕሶ እግሪ ዝሃገር መሪሕነት ሒዛ ዘላያ ኣዱ ንክልተ ዓመታት ካብ ፀወታ ተኣልዩ ድሕሪ ምፅናሕ እዩ ደጊሙ ጫምኡ መሊሱ ተመሊሱ ዘሎ እዚስ ኣይ ምምላስን ባህልቲ ዲኹም ነባኹም ንገድፎም ናብ መወዳእታ ዜናና ክንሰግር ቅድድ ምሽክታ መበል 12 መድረኽ ጂሮ ዲ ኢጣልያ ዓቐበ ቁልቁል ዝበዝሖ 204 ኪሎ ሜትር ድሕሪ ምሽፋኑ ተቐዳዳማይ ክለብ ኢኒዮስ ጆናታን ናርቫየዝ ሃዲሙ ንበይኑ ብልዕሊ ሓደ ደቕ ፍልሊ ተዓዊቱላ ማርክ ፓዱና ብሓደ ደቕን 8 ካልኢትን ርሒቑ ካልኣይ ደረጃ ክሕዝን ከሎ ሳልሳይ ተርታ ደሓዘ ሳይሞን ክላርክ ናይ 6 ደቕን 50 ካልኢትን ተፈሊኣት እዩ ኤርትራዊ ተቐዳዳማይ ክለብ ኤንቲቲ ኣማኑኤል ገብረ ዝጋብሄር ምስታ ዝበዝሑ ተቐዳድም ተሓቂፋ ዝኣትወት ጉጅለ ብምዃን መበል 103 ተርታ ሒዞም ኣብ ማልያ ሮዛ ሕጂ እውን ዝመፀ ለውጥ የለን ፖርቹጋላዊ ጃዎ ኣልሜዳ ምስ ፃዕዳ ማልያ ደሪቡ ለቢስዎን ኣሎ
አፎላች ታታቱን በተመሳሳይ ዝመጸለው ጤለን ፈረንሳዊ አማር ደማር በክልተሚትን ኢስራነት ቢመረህ ፒተር ሳጋንድማ በ184 ነጥብ ይስዕቦም ፖርቹጋላዊ ሩበን ዲያዝ ነማሊያ አንበሳዓቅ በ84 ነጥብ ዓቂቧ መሪሕነት ብሪጣንያዊት ክለብ ኢኒዮስ ካብ ልዕሊ 12 ደቕ ብኩክ ስቴፕ ናብ 8 ደቕን 16 ካልኢትን ተቐኒስሎም መበል 13 መድረኽ ጅሮ ዲ ኢጣልያ 192 ኪሎ ሜትር ድሕሪ ምሽፋና እታ ኣማልያ ሮዛ ግን ጥልጥል ከተእቱ ትፅቢት ዝግበረላ 34 ነጥብ 1 ኪሎ ሜትር እትሽፍን መበል 14 መድረኽ ናይ ውልቂ ናይ ጊዜ ውድድር ክስዕብ እያ ዝኸበርኩም ተኸታተልትና ትሕዝቶ ዕለታዊ ዜና ስፖርት ኣብዚ ፈፂምናሉና ኣብ ቅፃሊ ይራኽበና ሰናይ ንዓኹም